ሰላም ዝኸበርኩም ተኸታተልቲ ሲነማ ሰመረ ከመይ ፀኒሕኩም ንውዕሎ መበል 14 ዙር ፍራንስ ሒዝና ቀሪብና ኣለና ፈለማ ግን ከምቲ ልሙድ ሼር ላይክ ብምግባር ነዚ መደብ ሲነማ ሰመረ ኣብ ምዕባይ ኣብ ተራ ንምፅዋት ክነዘኻኽር ንፈቱ ሲነማ ሰመረ ኣብ ውሽጢ ወፃእን ዝርከብ ተኸታተሊ ስፖርት ሃገርና ኣብ ሓደ መኣዲ ጠሚራ ንውድድራት ስፖርት ሃገርና ድማ ኣብ ዝለዓለ ደረጃ ንምብፃሕ ኣብ ፃዕሪ ትርከብ ቻነል እያ ስለዚ ኩልኩም ነዚ መደብ ላይክ ብምግባር ምሳና ጀምርዎ ምሳይ ዘሎ ተንታኒ ብሽግለታ ኣቤል ሃብቶም እዩ فلما أبيل كم يتنيها እግዚአብሔር መስገን ሳንዲ ሐወይ ጽቡቅ አምላኽ መስገን ጽቡቅ أبيل بالعصر تربعته وعلى تور دي فرانس كم زوعله نتخاتلتنا مبرخ تبلنا كم تلومد أبغزي خان ساعات كان بمصخه ازينا نمسجن تخاتلتنا خا نتم حدشين زمده بزخونكم سبسكرايب بمغبار مسانا حابيركم كتكاتلو بخبر عدمكو الجنافتي ملؤ تحستو تدالي زلو تنتان أبيل كسجروكم أبيل نايلومي بخندي كيلومتر كم جمرتن كافة لما خمي كم نبرن مأتوه تقبلنا هراي ساندي حوي ثانك يو سيد عدلاو كاني مجمرتا زي ستيج كم تتصبنايو كبير كم مهان متن اتي كنريو زلنا ريناينا جن بكيلومتر جميرنا 280 كلتنت بشدشته يوفتي زرقها 280 سستن نملو اتي انترميديا اب مونغو اي تغيرو اجي لك حمتي افت سالي اب جرافت رانيو قدمنا افتا سبرينت متاوم نيرنان ابيلس نيرنان بحرينا بسبرينت اتيوم سبرينت هم درانيو قدامي جوناثان ميلان كالاي فاندربول سالسايكا بينيام غرماي اتيوم بدحرزي اتيوم اب نتعاقبت كما حاضر لهم جمرو تقادمتي أفتح جمرو خلوا ولا هو سجمتات رينالو حدا حزن نزي وددر كأنا بمقاراتو بأزيو جديف سمعت كقولوا زخل في التعمية خسيتو سخا ريمكو إيفانوبول نخيد أي كالن كقط لاي كالن تتأجم حميمي خون زخل حما معهم زلوا عبز حلف مدرخ أبزن زحلفها كلت ناي موداتها مدرخات طبو يسمعهم زي نبر قاليت نيرو لك عناتو مرأي خاوك أوتيو زحجي تي زعبي زينا ناي زي علات كوينو قريبو مالتيو بدحر زقن أفتع عقبت أبوزح قجلتات كباتاتخو رينا يمينا أتي كباتاتخم أبوزح قجلتات كباتاتخم زخالخا كلت عبيتي مهناتاتيو أتحدا مسي تدغاغامي كبت ستيجس زمزلو عبيتي عقبتات زبزحو مدرخات يمصخم زلو متن ناي دخام ملكتات كريو زخول تصاوت بدحريت كفنو نر نيرنا بتا حدشنكا نتسالي نايتي قداماي ገጽ ناي توادرتي نايتهم አርሓታት طاليلو قيايرو سالي تغاير يجي حتى مجمرتا ورب زحتدي لهم تصنحو كن امم عقيبهم تصنحو كم بعد ليبيز كم فولي كن توصل دل تصاتاي سون قدمت ناي ممصا كليم دحريت ناي مراد كابتوبتين ناي جورغونسن ناي موصا رودريغز ناب توبتين ناي متاو حاتيو تغلابيتو ازي تخسيتو حدا كالاي نجر نايلوم معنتي كلتا بولوتات كنت قصر اخونا تحده كون عسقم تدوسده مارتينيزيو نتناي وددر اب انا عقبت ماليا زغبر وددر بزغبا استتقملو مارتينيزيو كمت انايها كومباتيف رايدر كا يغبو نايلو معنتي بولصطاتايو ارنسمانكا تخكل بقى سجلي وطيو تخايسوها ابز حلفه سايمون كليوميو نتاسيجي لهم كوص خلو بعلبين هيل بارنسمان كوص خلو ما انتي نعاتك ايوا لك عقمو فليت زوت تصاطاي كادس بلك حق حيش بتاع نفع بعبي خا ججف لوطي
ገጅፍ ለውጢ ናይ ስእሊ ለውጢ ንበሎ በቃ ሊፒዝ ነቲ ናይ ጻዕዳ ማልያ ተወዳዳርነት በቃ ወኒንዎ ዋላ ዳርጋ ክትብሎ ትኽእል ከምዚ ቀዲምና ሬምኮ ኢቫኖፖል ወዲእዎ እዩ ዳርጋ ናይ ምውዳእ ተኽእሎ ኣለዎ ንብል ነርና ምስ በዓል ቫክሊን ኦለይ ምስ በዓል ቤንሄሊ እናተወዳደሩ ከሎ ማለት እዩ ሕጂ ግን ነገራት ተገላቢጡ ነቲ ኣብ ድሕሪኡ ዘሎ ካልኣይ ዘሎ ንኦለይ ጥራሕ ንኦንለይሲ ደቂቕን 25 ንቫክሊን 2:28 ንቤንሄሊ 10 ደቂቕን 48 ጉደፎ ሮድሪገዝ 15 ደቂቕ እዩ ድሕሪ ዘሎ ብድሕሪኡ መን እዩ ናብዚ ክመፆም ሓደ ሰዓት እዮም ልዕሊ ሓደ ሰዓት ዝደሓሩ ተፃወቲ እዮም ኣብቲ ተርታ ተሰሪዖም ዘለዉ መንእስያት ከም ምዃኖም መጠን ጥራሕ እዩ ኣብቲ መስርዕ ተሰሪዖም ዘለዉ እምበር እቶም ላዕለዎት ቀንዲ እቶም ሰለስተ ዘለዉ ቫክሊን ኦንላይ ሊፒዝ ግን ዋላ ኣብቲ ናይ ጀነራል ክላሲፊኬሽን ኣብቲ ናይ የሎ ጄዚ ተወዳደርቲ ኮይኖም ነዚ ናይ ሎማ ዓመት መቐረት ወሲኾም ዘሎ ተፃወቲ በታ ሓደ ሸነኽ ናይ ኢቫኖፖል ምውፃእ ይሃስዩ ነዚ ውድድር በታ ሓደ ገፁ ክትሪኦ ከለካ ብክልተ መልክዕ እና ክትሪኦ ናይዚኦም ምምፃእን ተወሳኺ ቀመም ኮይኑ ዘሎ ሕጂ ሮግሊች ድማ ከምዚ ዓይነት ብቕዓት ከርእየና ከሎ ነዚ ናይ ሎማ ዓመት ውድድር ብገለ ሸነኹ ተሃስዩ ስለ ዘሎ ቀሲልና ክንገልፆ ኢና መቐረት ወሲኽልና ኣሎ ማለት እዩ ጽቡቕ ኣቤል እስከ ኣብታ ናይ ነጥቢ ከም ዝጠቐስካዮ ኢንተርሚዲየት ና ጀሚርና እንተ ዳሪእና ጅምር ከብል ከሎ ትሒዞም ቶም ናይ ነጥቢ ከም በዓል ሚላን ቢንያም ብፍላይ ሚላን ክልተ ግዜ ንበይኑ ክሳብ ናይ 20 ካልኢት ፍልልይ መጥቃዕ ትገብር ነይሩ ንበይኑ ክሰድዎ እውን ኣይከኣሉን እስከ በዚኣ ተሓሳብ ዝነበረት እሞ መብርህ ንግበረላ ወነታ ናይ ሕጂ በቃ ሶም ሓንቲ ዕድሎም ናይቲ ናይ ኢንተርሚዲየት ዝግበር ኣብ ሞንጎ ናይ ነጥቢ ዝወሃቦ ኣብ ሞንጎ ዘሎ ግድነት ክጥቀምሉ ስለ ዘለዎም ንዑ ንምጥቃሚ ከመይ እንትራኢልና ነቲ ናይ ብሬክ ኣዌይ ሲስተም ክቆፃፀርዎ ዘለዎም ተኽእሎ ትሕቲ እታ ትሪክ ቀዲምና ብዙሕ ግዜ ስለ ዝገለፅና ኣብ ክልተ ተፈራሪቓ ዝመፀት ጋንታ ከም ምዃና መጠን ኣብ ሃልኪ ክእትዎም ኣይደልን እዩ ናይ ቢንያም ግርማይ ከዓ ኢንተርማች ከምዚ ንሪኦ ዘለና ንስቴጅ ዝደልዩ ተኣደምቲ ስለ ዘለዉ በቲ ሓደ ሸነኽ ምስ ተዓቕምታት እናረኣኻ ኣብ ሃልኪ ክእትዎም ኣይደልን እዩ እሳቶም ግድን እዮም ከምኡ ክፍትኑ ብፍላይ ንበል ሕጂ እቲ ነታ ማልያ ሒዝዋ ዝርከብ ተቐዳዳማይ ጆናታን ሚላን እዩ ጆናታን ሚላን ከዓ ኣብ ከቢድ ስግኣት እዩ ተወሪሩ ዘሎ ከቢድ ስግኣት ወሪርዎ ኣሎ ሕጂ እንታይ ድሮ ፍልልዮም ናብ 28 ወሪዱ ነዚ እዩ ክሕውዝ ዝደሊ ዘሎ ሕጂ ባይን ምንስ ቅድሚት ክፀንሕ ክኽእል ኣለዎ ምክንያቱ ብሬክ ኣዌይ ሲ ክፍጠር ከሎ ከመይ ዓይነት ብሬክ ኣዌይ ይፍጠር ኣሎ ንሪኦ ኣለና ቀሊል ከይከውን ቁፅሪ 2-3 ጥራሕ እኳ ከይኮዱስ ብዙሕ ዘለዎ ቁፅሪ ይኸይድ እቲ ብዙሕ ዘለዎ ቁፅሪ ከዓ ነቲ ኡ ዘሎ ነጥቢ ይወስቶ እቲ ድሕሪ ዘሎ ነጥቢ ከዓ ንዓኻ ኣይምልከተካን እዩ ማለት እንታይ እዩ ኣይትበፅሖን ኢኻ ስለዚ ዋላ ኣብቲ መወዳእታ ስእሊ ከርእና ከለዉ ክንደይ ኣብ ሰዓት ናሃረመ ወዲዎስ 10 ናሃረመ ዝኸይድ ኣብዚ ውድድር እዚ ተቐዳማይ ሲ ንዓቐብ ሓኽባር ከምደይ ምዃኑ ስለ ዝፈልጥ ነቲ መወዳእታ ዘሎ ነጥቢ ኣይወስዶን እዩ እቲ መንጎ ዘሎ ነጥቢ ግን ግድን ክኸስሮ ዘዩ እናቱ ንዑ ንምሽፋን እዩ ሕጂ ይኸይድ ቅድሚት ከምቲ ቫንደርፑል ክኸዶ ቀኒ እንዲዩ ይኸይድ ቅድሚት ኣብቲ ቅድሚት ከይዱ ከዓ ነቶም ኣብኡ ዘለዉ ናይ ምስዓር ተኽእሎ ኣለዎ ብዓብዪ ከዓ ከምዚ ዓይነት ዓበይቲ ውድድራት ብፌር ፕሌይ ዝተማእኸለ እዩ ፌር ፕሌይ ክገብሩሉ እዮም ነቶም መወዳድርቲ ጥራሕ ምስኡ ክትስኦም ቀዳማዊ ካልኣይ ይኣቱ ነቲ ነጥቢ ይውስኸሉ በዝን ወዲ ከምዝን ክወስዳ እንተዘይክኢሉ ክሳብ መወዳእታ ክሳቐ ምዃኑ ጥራሕ እዩ ዝርዳእንና እዩ ጽቡቕ 220 ነጥብ እውን ኣበሪኽዎ ኣሎ ፖካቻ 170 ቫንደርፑል 179 ቢንያም እቲ ነጥቢ ገና እንዳቐፀለ ኸይድ ኣሎ ግን ስጋኣትና ሕጂ እውን ከምቲ ቀፃሊ ኣብዚ ንጠቕሶ ዘለና ፖካቻ ይፅጉዕ ኣሎ እዛ ቀጠልያ ማልያ እዚኣ ብፖካቻ ናይ ምውናን ተኽእሎኣ ዘሎ ክንደይ ሚእታዊት ኢልና ክንግምግም ኢና ምክንያቱ ካብ ግዜ ናብ ግዜ እንዳፅበበ ኸይድ ኣሎ ትማሊ ተንኪፍናዮ ስለ ዝኾና ሕጂ ቁሩብ ሕፅር ክነብሎ እንታይ እዩ ኣብዘን ተሪፈን ዘለዋ ስቴጅስ ፖካቻ ናይ ቀዳማይ ካልኣይ ሳልሳይ ኣብ ዝተርታዘ ናይ ምእታው ተኽእሉ ልዑል እዩ ምክንያቱ እቲ ዓቐበት ዝምሕር ኣይኮነን ቀታሊኡ ኣብ ርእሲኡ ከዓ ኣሳቃይ ዓቐበት እዩ ምክንያቱ እቲ ዙር እናተወደአ ኣብ ዝኸደሉ ግዜ
እቲ ናይ ውሽጥኻ ዓቕሚ ናፀንቀቕካ ትኸደሉ ናይ ምኻድ ተኽእሎታት ኣሎ ናፀንቀቑ እዮም ዝኸዱ ሕጂ ናፀንቀቑ ክኸዱ ከለዉ ሕጂ እቶም በዓል ታዲ ቦጓጃ ዮናስ ቪንጋር እንኳዕ ዮናስ ቪንጋር ስድሓን እቶ እንኳዕ ሃለዉ ኣብዚ ውድድር ከመይ ተራእየልና ታዲ ቦጓጃሲ ከምዚ እሱ ኣብ ሩሎ ኮፍ ኢሉ ዝውር ዘሎ ነብሱ ዋላ ናይ ድኻም ምልክት ኣይንሪእየሉን ኢና ዋላ ኩሉ ብሓፂሩ እቲ ዮናስ ቪንጋር ንሱን ነዚ ዓቐበታት ነቶም ካልኦት ተቐዳደምቲ ገጽ ኣይርእይዎምን እዮም እቲ ፍልልይ ኣንፂፎምሎም ዘለዉ ንሪኦ ኣለና ስለዚ እሱ ኣብቲ ከበድቲ ዓቐበታት ናይ ምእታው ተኽእሉ ልዑል እቲ ጆናታን ሚላን ከዓ ኣብቲ ኢንተርሚድያ እዩ ዕድል ዘለዎ ኣብቲ ኢንተርሚድያ ናይ ምእታው ተኽእሉ ከዓ ይትሕት ኣብ ከም በዓል ናይ ፅባሕ ዘለዋ መድረኻት ሕጂ ከምኡ ናይ ምእታው ተኽእሉስ 50-50 ይኸውን ምክንያቱ ዓቐበታት ኣለዎ ድሕሪ ዓቐበታት ግን ኣብ ጎልጎል ዝግበር እዩ እሱ ኣይድይዎን እዩ ስለዚ ኣብተን ተሪፈን ዘለዋ መድረኻት ነጥቢ ናይ ሙሳድ ተኽእሎ ዘለዎ ታዲ ቦጓቻ ከባቢ 90 ሚእታዊት ነጥቢ ናይ ሙሳድ ተኽእሎ ከም ዘለዎ ንግምግሞ ማለት እዩ እቲ ከዓ 50 ሚእታዊት እዩ ስለዚ ቀጠልያ ናይ ምውናን ተኽእሉ ልዑል እናኾነ መፂኡ ኣሎ ማለት እዩ ብሰዓት እዚ ፅቡቕ ኣቤል ሎም መዓልቲ ተዳሪእና ኣርንስማን ንቦጓቻ ካብታ ሆርስ ካታጎሪ ዝበልናያ 20 ነጥቢ ናይ ዓቐብ 5 ነጥቢ ኣኽሲርዎ እዩ ኣብታ ናይ ነጥቢ እውን 3 ነጥቢ ኣኽሲርዎ እዩ ከምዚኦም ዓይነት ሃንደበትነት ዝመፁ ተቐዳደምቲ እውን ነቲ ነጥቢ ክወስዶስ ኢልና ዝገመትናዮ እንዳጨላለፉ ንድሕሪት ክሰድዎ ክእሉ እዮም ሎሚ ኣረንስማን ጥራሕ እንተዘይዕወት ምስኡ ነበሩ ተቐዳደምቲ ካብኡ እንተዘይተርፉስ ብፍላይ ቶም 5 ምስኡ ሃዲሞም ዝወዓሉ ነጥቢ ምተማቐሉ ሞ ቦጓቻ እውን ነጥቢ ካብቲ ሎሚ ዘመዝገቦ ድሕር ምበለ ከምዚኦም ዓይነት ኣብዞም ዝመፁ መድረኻት ተጋጢሙኸ ልክዕዩ ዋ ክመፁ እዮም ከምኡ ኢኻ ትፅበኻ እቲ ውድድር ከዓ ከምኡ ዝፈቅድ ኣብቲ ናይ መወዳእታና ኮነ ይኸይድ ስለ ዘሎ ንኣብነት ሕጂ ኩክ ስቴፕ ዓቐበታት እዩ ተሪፉ ዘሎ ኣብቲ ዓቐበታት ተሪፉ ዘሎ ከዓ ሚለር ከምፆ ዝኽእል ውፅኢት ክናተሓተ ክኸይድ እዩ ሬምኮ ኢቫኖፕል የላን ስለዚ ሱራል ኩክ ስቴፕ እንታይ ዓይነት ስቁምቲ እያ ትወስድ ብሬክ ኣወይ ጌራ መድረክ ናይ ምርካብ ድሌታ ይዓቢ ማለት እዩ እዚ ከዓ እንታይ እዩ እተን ካልኦት ጋንታታት እውን ከምኡ መድረክ ሓንቲ ዝረኸባ ኣለዋ ዮናስ ሕጂ ሓንቲ መድረክ ረኺቦም ኣለዉ ክደግሙ እዮም ዝደልዩ ምክንያቱ ብኸምኡ እዩ ኣብዚ ወይ መድረክ ትረክብ ወይ ማልያ ትረክብ ከምኡ ስቴጅ ትድይብ ካብዚ በቃ ካልእታይ ደሊኻ ትመፅእ ናብዚ ውድድር እዚ ስለዚ ከምዚ ኣቐዲመ ክብሎ ፀናዕኹ ታዲ ቦጓቻ ካብተን ቶፕ ስሪ ግን ኣይወፅን እዩ ልክዕ መጥቃዕቲ ይግበር እሞ ብምልኦም ረግፉ ንኣድሚራል ኣብቲ መወዳእታ ድሓልፍዎ ብምልኦም ረግፉ ሓደ ይተርፍ እሱ ይዕወት ከምዚ ሕጂ ሎማ ዓንድናናየ ከምኡ ስለ ዘሎ እሳቶም ግን ናይ ምድያብ ተኽእሎም ልዑል ስለ ዝኾነ እቲ ነጥቢ ከዓ ኣብቲ ዓበይቲ ዓቐበታት እቲ ቀዳማይ 20 እዩ ካልኣይ ግን 17 እዩ 15 እዩ ካብ 17 15 ንታሕቲ ኣይወርድን ዘሎ ተኸሲሩስ 5 ነጥቢ ጥራሕ ዝኸስር ዘሎ ኣብቲ ናይ ሚላን ግን 6 ሰብ ሞያ ሃድሙ ክንደይ ገድፉ ኣለዉ ካብ 10 ንታሕቲ ጥራሕ ይገድፍሉ ሕጂ እዚ ንወዲ ከምዝን እናተቆራረፀን እናተመቃቐለን ኩሉ ግዜኻ ማተማቲክስ እዩ ድምር ብድምር ነጥቢ ስለ ዝትበላለፅ ዝያዳ ዓድል ንታዲ ቦጓቻ ብኸምኡ ኢና ንህቦ እቲ መድረኻት ዘርእየና እናረኣና ከዓ መዓልታዊ ስለ ዘለና ኣብኡ ዝኾነ ነገር ሓድሽ ተፈጥረ ነገር ከዓ ክንገልፅ ንኽእል ኢና ማለት እዩ ክሳብ ሕጂ ግን 9 ከማን ውሒድዎ ከይከውን 99 ሚእታዊት ናብቲ ናይ ቀጠልያ ማልያ ገፁ እናተፀግዐ እዩ ዝመፅእ ዘሎ ዋላ ናይ ዓቐብ ናብኡ እዩ ገፁ እዩ ዝኸይድ ዘሎ ኣብ ናይ ዓቐብ ተደኣ መፂና ከምዚ ትንክፎ ዘለኻ እታ ማልያ ሎሚ ናብ ማርቲንዝ ምኻዳ 60 ነጥቢ ብምእካቡን ኣብ መንጎኦም ዘሎ ናይ 8 ነጥቢ ፍልልይ ኣሎ ሳልሳይ ድማ 48 ነጥቢ ፍልልይ ተመዝጊቡ ዘሎ ስለዚ መቐረቱ ከመይ ረኺብናዮ ለውጢ ምህላው ፅቡቕ እዩ ምክንያቱ ኩሉ ማልያ ኣብ ዝባኑ ምግባር እውን ነቲ ተዓዛቢ ፅቡቕ ኣይክኸውኒን መቐረቱ እውን ስለዚ ማርቲንዝ ዓብ ስራሕ ሰሪሑ እታ ዝግብኦ ነጥቢ ወሲዱ ብምውፅኡ እውን ክረዲት ዝግብኦ እዩ ኣብዚኣ ዘላትካ እዚኣ ሕጂ ንሰማዕትና መታ ንፁር ክኾነሎም ማርቲንዝ ነዛ ማልያ ንክለብስ ነታ ቀዳሚት ዓቐበት ንክስዕር ዘጥፎ ኣሃልኪ እንተዓዘቦ ክንደይ ኪሎ ሜትር ዝኣክል ብሬክኣዊ ከይዱ ክንደይ ዘዊሩ ኣብኡ ድማ ከምቲ ዝረኣናዮ ነታ ነጥቢ ወሲድዋ ብድሕሪኡ
ኣብ ዝባን ደቂ ጋንቱ ተሓዚሉ ውዒሉ ታዲቦ ኳቻ ንእሽተይ ከማን ሎሚ እሱ ይኮነን ስጉምቲ ወሲዱ ስጉምቲ ናይ ናስ ቪንጊጋር ኣፍሺሉ ኣብታ ናይ መወዳእታ ተስራዕትሎም ናይ ዓቐብ ትኹን ዋላ ናይ ኩሉ ነጥብታት ትህብ ካልኣይ ብምእታው ነቲ ነጥቢ ሓፊሱ ወይ ክሳብ ክንምንታይ ሃሊኹ እሱ ተይልና ኣብ ናይ ሎማዓንቲ እንታይ ሃሊኹ ንብልና ተሓቂፉ ብደቂ ጋንቱ ተሓቂፉ ከም መርዓዊ ልክዕ ኣኽቢቦም ነቲ ዘድልዮ ነገር እናማልኡ እዮም ኣውፂሖሞ ማርቲነዝ ግን ክሳዕ ክንዲ ምንታይ መስዋዕቲ ከፊሉሎ እዚ ኣብ ግምት ንእትዎ እሞ ቀጻሊ ኸም ናበለ ክኸይድ ይኽእል ድዩ ዝተሪፍ ዘሎ ዓቐበታት ከዓ ኣሳቓይ ዓቐበት እዩ ቲም ዩኤኢ ኤሚሬትስ ኣብቲ ከቢድ ዓቐበት ክሕንበቡ ከለውሲ ክሳዕ ክንዲ ምንታይ እቶም ተቓዳደምቲ ይሳቐዩ ከም ዝነበሩ በቃ ኣጨናቂ እዩ ተጨኒቆም በቃ ገሊኦም ክፍንዋ ከለዉ ባዕጀርገንሰን ክፍንዋ ከለውሲ ከመይ ዓይነት ኣፋንዋ እዮም ዝፍንዎ ነይሮም ክሳዕ ክንዲ ምንታይ ኣጨናቂ እዩ በቃ ኣሸጋሪ እዩ የሳቕዮም ከም ዝነበረ ሲ እሱ ሞ ኣብ ግምት ንእቱ ምሰይናይ እንደምሮ እዚ ማርቲነስ በቃ ዘለዎ ዓቕሙ ፀንቂቑ ነዚ ነጥብታት ኣኪብዎ ዘሎ ከምኡ ናበለ ክቕፅል ይኽእል ዶ እንተኢልና ኣብ ምልክት ሕቶ ስለዝኾነ ዝያዳ እዚኣ እውን ናብኡ ትዘጥጥ ሚእታዊት ዋላ ክንበ ንኽእል ኢና እዚኣ ምስኡ ትኸይድ እያ ካልእ ፍልይ ዝበለት እንታይ ኣላ ብዚኣ ክንዝክራ ዘለና ከዓ ስቴጅ ናይ ምዕውዋት ድልየቱ ልዑል እዩ ዘሎ ኣብ ሰዓት እዚ ምክንያቱ ካብ ታሪክ እናሰርሐ እዩ ዝኸይድ ዘሎ ንኣብነት ኣብ ሓደ ቱር 8 ስቴጅ ዝሰዓሩ ተፃወቲ ንዕኡ ንክበፅሖ ደለለሱ 8 ስቴጅ ክበፅሕ ተኮይኑ ከዓ እንታይ ክገብር ኣለዎ ተሪፈን ዘለዋ ባዕሉ ክስዕረን ዘለዎ ነዚ ወዲ ከምዚ እንደሚርካ ደማሚርካ ሲ እቲ ክልተ ማልያ እውን ናይ ሙሳድ ተኽእሉ ልዑል እዩ ዘሎ ኣብ ልእስታ ብጫ ማለት እዩ ጽቡቕ ናይ ብሓቂ ማርቲነዝ በዚ ሒዝዎ ዘሎ እውን እኹል እዩ ምክንያቱ ጽቡቕ ዝኾነ የዘናግዐና ኣሎ ኣብ ራብዓይ መድረኽን ሎሙን እውን ኮምፓቲቭ ተባሂሉ እዩ ክልተ ግዜ ስለዚ እሱ ከዓ ብናቱ ብልጫ እዩ ዘርእየካ ኣብ ናይ ፃዕዳ ማልያ ሉፒዝ ምስ ኦንለይ ይኸውን ውድድሮም እዚ እውን ክተናኽፎ ፀኒሕካ ኢኻ ኣብ ናይ ጋንታ ተዳመፂና ሎምን ትማልን ኣብዘን ሳለስተ እዚአን ዝካየድ ዘሎ ካብ 19 ደቂቕ ናብ 13 ደቂቕን 48 ኣውሪዶም ኣለዉ እቲ ለውጢ ከመይ ክመፅእ እዩ ምክንያቱ ኤሚሬትስ ናይ ብሓቂ እንዳጉደልዎ ቪዝማ እንዳድኸሙ ከድለዉ ኮይኑ ስማዓካ ከመይ ረኺብካዮም በቃ እዚ ዳ እቲ ውፅኢት ምንታይ ዝፍጠር ዘሎ በቃ ቲም ቪዝማ ክሳብ ሕጂ ኢዳ ክትብ ኣይደለየትን ከምኡ ናቀያየረት ኣብቲ ተውፅኦ ስትራቴጂ ብጣዕሚ ትስሕበካ እያ ታጋንታ ይስራሕ ኣይስራሕ ሲ ቀፃሊ ስትራቴጂ ተውፅእ እህዲማ ትፀንሕ እዚ ልሙድ ስታይል እዩ ኩሉ ግዜ ለመድናዩ እህዲማ ትፀንሕ ኣብ ቅድሚት ፀኒሖም ነቲ ቀዳማይ ዘሎ ቀዳማይ እብረ ናይ ስራሕ ኩሉ ግዜ እቲ የለው ጄሲ መሪሒ ዘሎ ተቀዳማይ ታጋንቱ እያ ትሕዞ ስለዚ ትሕዞ ትኸይድ ኔናስ ቪንጊጋር ዘድልዮ ማዩ ገለመልዩ ናቐበልዎ ዝኾነ ሓገዝ ናገበሩሉ ይመፁ 1-3-4 ብድሕሪኡ ኣብ ቅድሚት ህዲሞም ፀኒሖም ከዓ ተወሳኺ ድርዒ ንክኾንዎም ኣብ ቅድሚት ሃዲሞም ፀኒሖም ኣብቲ ሶም ልክዕ ቀርቦም ከለዉ ጅሲ ግድን ብሬድዮ ቱር ብቲም ሬድዮ ገይሮም ስለዝረኣድዎ ልክዕ ቀርቦም ከሎ ሪካቨር ገይሮም ፀኒሖም ከዓ ሰስርሖም ሰርሑ ተማቒሎም እዮም ፀንሑ እንተሪእናዮም ግን እዚ እንታይ ፈጢሩ ሕጂ ኣብ ሃልኪ ከም ምእታዎም ኣብ ሃልኪ እንደማእትዮም ዘለዉ እሞ ከዓ ጆን ኣልሜዳ ጎዲሉ ከሎ ካብ ኤሚሬትስ ጆን ኣልሜዳ ጎዲሉ እዚ ጎዲሉ ከሎ እንታይ ብልጫ ትረክባላሳ ክሳብቲ ናይ መወዳእታ ዓቐበት ኣይገድፎን ዘለዉ ብውሕዱ ሲ ከባቢ 4 ኪሎ ሜትር ገለ ይወፅሑ ኣለዉ ክንዱ ተበፂሖም ከዓ ኩሉ ግዜ ክላይምበርስ ከም ምዃኖም መጠን ነቲ ጋብ ሒዞሞ ይኣቱ ብኡ ስለተሓዝ ቶፕ 3 ስለተሓዝ ከዓ ብኡ ናኸደት እንታይ ትገብር ኣላ እታ ነጥቢ ናቆፀረት ትኸይድ ኣላ ግን ክሳብ ሕጂ ብዝተተሓሒዙ ዘሎ 13 ደቂቕ እውን ቀሊል ኣይኮነን ውሕድ ኣይኮነን 13 ደቂቕ ሲ ዓሚ ኣብቲ ፍልልይ ናይ ክልቲአን እንተደኣ ክንሪኦ ኮይና ሲ እንታይን ገይረን ቀዳሚይቲ እሳ 251 36 ደቂቕን 43 ካልኢትን ክትኣቱ ከላ ኤሚሬትስ ቲም እቲያ ቲም ቪዝማ ካብ ኣብ 31 ደቂቕ እያ ድሒራ ወዲኣቶ ሕጂ 13 ደቂቕ ተፈልየን ምህላወን ውሕስነት እውን ይፈጥረላ እዩ ንቲም ቪዝማ
كم دلا ستايلات نغيرت قالت فتاتنا لا وحسنت فتير لالو كتمتو ترلياون سنسرعات جيران تلمود وددر اتيوم يلو جيس زخونو بعلم كحزويم تيوم كابروتهم كوينم سو إلهم خدو غوديلهم تباهيلهم 3 سنه مودا تخوللهم افتر اي تيم بزح دسكف كوينه اي رخبكم جن لوطي غيرهم اذا حجي نقومط لنا قدنا افتي كردولنا ليم سمعتنا لوطي يقبر له قفيع صريحو ناصبه يمصالو كم قال حدغ خفطرون تخولتات اللهم مزلهم عقمي كل غزي ግን ቀዳመይቲ زعابيت يلو جيزي تابጫ ماليا نموسات زخونت اتناي غانتا دحيرو يزرا بزح ساعه خندو اقلبا يهونيم تن ماليتات قدم تن ماليتات كا مسرعنا لون قداميتي تاناي بيچا بدحريو قطليا بدحريو صعدا بدحريو نطبطابيا دحرينا غانتاي كم سزخونه بزح ساعه خندو اقلبو سزي يقبر لمر كم سلو زلخا صبو الله الرابيل أم ناي مودعتنا نخدلنا أبتا ناي متقعتي ناي بوكاتشا مس فينجر فتاتنا نيرو بوكاتشا ولا حنتي نتمتقعتن ممكن داي بخوف الحزنير مبر زخونا زوصل سقمت يلن تا فتنه خمير خيبكايا وصيتاوي تاي كونتن ابقعاتهم كمي مزين كايم مفتانو خمير خيبكايا فينجر خمنا اذا حلفه بوكاتشا طرح يفتنا نيرو لو مغن ولا ادمعي ايخون مبر بعلون خفتن فتاتينو نيرو مساخا مستاني 15 مدرخ زلا مدب نسمعتنا الله ليخا كنفانو هو زي انت يا حجي اسو كومو قبر يقدر نيرو تقديش قبر خيل نيري ولا زي حلفه مدرخات اتي زوسر ستايل انا حبعاتيرو اي دقفكون مسلم تايتيلنا تهرا مطرح يكونوا انيو سويلي صبيو ولا كانتو اهاليكم وديهم كله ولا توم قال كانت ترغيفهم نحلو كله ادفانتج ديس ادفانتج لنا حزو راس براس تراخيهم كله دحندي فتينو معسك فتنو خل نيرمو سويل عيزو مصنيرو تشعوب انصاروخا تادي بوغا تشاتكو اذا عجي تايلنا خا مجمرتا مدرخات حيزنا حساب حجي انتايلنا نقولصلنا كساب بعل فاندربول زلوو اب ستيج اب لاست كيلومتر سبرينت غير عوز زخل تصاطاشي اموخا كم كلايمبر كنريو خلنا ها قليل كلايمبر يكونن لعلي يمبر تحتي يكونن سلازي حجي طرح يكون فالوتو كني عمتات بحنسا تصاويتهم من مصيم اللون يفالوتو يمطب غيرهم اسو قديمو تتقيعكاس كمحر زي كل تقادايم خلنا فالوتو قديمو خدقعو اتسقمتو سي غوست زغبو نيرو ግን አይወሰዶን سقيلو متصانيحو لما انت خا دفر لنا ولا تبلناس عقل صبتي بقى حجيها 4 دقيقه حنقدي فيكالو ولا درت خاصي انت تقبل تخل موت كيلومتر كان اتودق خيدالو شفت لاس 4 كيلومتر كفتنو مريتو حجي تمفتان جن بخال شنو اخ نعزو دلين يرفت ساعتتي اب قدميت حاله ادماي تريفوم نيرو نقولهم وحيت امم نيرم قلت تقادم تريفوم نيرم لك اعتمدك كايد كله لك انا تحلم سركبو اسو سغمتو وسيدو اب قدمي زلو تقادماي هادينوم استيج ناي مركاب تقولو دليتوس يراي كان ير ولا فينغار استيج دلينير يو الى انا غمغيميا ولا استيج دليو طرح ديكون كمان ولا مسكودو قرب افتناي كال اي ابز غبر امنغوم ناي سبرينتسي ولا شعوس كفتات دلينيرو اذا عجي انت يزرينا قال مدرخات قال مدرخ ناي مركاب دليت ناوكم اون كم كال اي بلان بي حيزو خون خلي ግን እትምፍታኑ ጽቡቅ ክፍትን ከላለው ታይዳሞ سئيل طرح كسامو داتا سئيل انت خيدو سي ولا نعو صبا يكون فتينو عقمو غمغيمو انت خبر خيل فليتو اب قصالي لو تاتغيرو خمص يحجزو سزخونه قدن كفتن نيرو فتينو صبو نافتا ستيج همتا زحتت كان مسرت انا بستيج 15 انت راخنا اتو خينا مدرخ 15 كيلومتر 199.3 غولغوليو مجمرتا ناشتو هيلالوا ناشتو ينجن اب مبل 59.8 كاب 60 كيلومتر دمولو تا نيمو اب مونغو تغبر ناي قصبتاو وددر نطب زوهبا الله اسا خمت لمود اسرائيليات تجمر بدحريو حاده نطب شوعته اب 72.8 كيلومتر حاده نطب شوعته كيلومتر يا قمتا شوعته% خا تعقن زي حجي عن شوعتها ولا زياس كلهم كديبوا وين يخوليهم كتبل تخلي خامنياتو 2 كيلومتر اي ملئت نزلا بدحري كن
نشغل تورد لهم أبا خلوه شدش نتبخلت كيلومتر جن 5.5% يو أزعجي أزون ولا كيلومتر ينوع بزح أشجاري يكونن 5.5 كيلومتر يو نخن بعل فاندربول وفان آرت نبعل أرنولديلي نبعل بينام جرماي نزياتهم كشجرهم خيلي يعني بلنا من البات أنت تشجر حال جوناثان ميلاني ولا ميلان نزخ ديو بخ إليزابيث قمت هالنا أبجا سالسيتجن كلتا نتبشع 10 كيلومتر نبل أتاقعنا 3 كيلومتر 10.2% يوالو كساب حجي بزمت أنا عقبتات 10.2% تزخبه ديو 7.1% جنكا أب 10 كلتا كيلومتر أب 10 كيلومتر سلت تزرقحيو كفلال يوم كأنيو جن إذا كبدت كبزلو انترارينا 10.2% تعكن إسا كاتاغوري توي ومالو قداميت كاتاغوري سري كاليت كاتاغوري سري سالسيت جن كاتاغوري توي ومالو بزحري جن توم دي سنترز بتاع مختكم اليوم برتع قلتنا مراد كل زلهم تتعاو تخاشعو كرنينا مالتيو نزل يوم الزعجي كم كسكتر يخلقهم فافورايت كمان توم ناي بريك أو يتقادم تيم فافورايت أبزور درزي مسهم ناي فافورايت تسجيعهم كا خم بعد فاندربول أبني كتلام مالات توادر زلو تقادمتي كتقوم لخو اليوم كم ثالثي درجة نريهم كا خم بعد بينام جرماي ميلر بفلاي بينام جرماي أو خاك مسهم تسجيعهم كفتنو اليوم كم سيج كنري أخلنا جن إذا كابز زغننا يو أب عقبة أبزودا كنريهم زغننا جزء قرب كلا حد شيء قصات كتير إنها تخيل مدرك مهنا متن بأنكرة التعذبنا يا خاء صبوا يبل تنكي وغني له صبغ أبيل إحنا ونسلت كل ما يوتنتنا خا بشم كلهم تخذ سينما سمرة زينة خنا مسكن نفوتو كبراتنا سينما سمرة كم زغت علي نقوله أبوشتن وتأن زركب تغتاتلي أب حدا ما عدت أميدان نسبورت هاجرنا أبزل على درجة نصحة السعرية كلهم نزمد بحدش تزغنكم سبسكرايب بمقبر كومون تم لايك زي جبركم لايك جبرون كومون شير غيركم نا كله كتبات صحوه نا تلبنا وينا زخاخرنا نمبل 15 مدرخ وعلو كما كم زنبره كن ملاسوكمينا نلو مغن أبزي كنفليكمنا سلسلة تخاطاتلكمنا أزينا نمسجن كمون هنا طريقة نزلكم أبناء كومنت سيكشن صحافلنا ننحرتكم كومنت بمتصحافون زيادة فلتتكم أم عباي كتكايدو خنا الزخاخر نفوتو Film